نرأسኻ መሲልካ ምንባር እቲ ዝለዓለ ሓይልን ናጽነትን ኣብ ዘመነ ምስልታት ኢና ዘለና እዛ ዓለም እዚኣ ኩሉ ግዜ ከምዚ ክትመስላ ኣለኩም እናበለት ናብ ማሕበራዊ ወይ ከዓ ሓበራዊ ቅድሓት ክደፍአና ትውዕል ንሕና ካብቲ ናይ ሎሚ ናይ በዓልትና ኦሪጂናል ማንነት ወፂና ንሰባት ንምሕጓስ ወይ ድማ ተቐባልነት ንምርካብ ክንብል ንርእስና እናቐተልና እያ ነበር እዚ ናይ ዝሓለፉ ዓመታት ተሞክሮ ዘብረኒ ሓደ ሓቅ ኣሎ ንርእስኻ ምጥላም እቲ ዝዓበየ ስነ-ኣእምሮዊ ሕማም እዩ ንሕና ሰላም ክንረክብ እንተኾይና ናብቲ ናይ ባዕልና ሓቀኛ ማንነት ክንምለስ ኣለና ስለዚ ንርእስ ተኣማንነት ወይ ከዓ ንርእስኻ መሲልካ ምንባር 10 ዓንድታት ክንሪና ሰላም ኩራት ተኸታተልቲ ኣስየ ሚድያ ምሳኹም ዘለኹ ሓፍትኹም ኣስኳልየ ሳብስክራይብ ብምግባር ቤተሰብና ይኹኑ ዓርሰና ምልላይ እቲ ቀዳማይ መፍትሒ እዚ ንሕና ተኣማኒ ክንከውን እንተኾይና ቅድሚ ኩሉ ኣነ መን እየ ዝብል ሕቶ ብዕምቆት ክንምልስ ኣለና እዚ ማለት ግን ስምናን ሞያናን መፍላጥ ጥራይ ኣይኮነን እቲ ናይ ብሓቂ ድልየትና ስምዒትና ርእይ ዘይኮኑ ክብረታትናን እንታይ ምዃኖም ክንፈልጥ ይግባእ ንሕና ብዙሕ ግዜ ናይ ካልኦት ሰባት ድልየት ከም ናትና ጌርና ንወስዶ ኢና እቲ ስነ-ኣእምሮዊ ሓቂ ግን ርእሱ ዘይፈለጠ ሰብ ኩሉ ግዜ ተዋሳኢ ዝኸውን ንሕና ነቲ ሽጉጥ መንነትና ፈሊጥና ምስኡ ዕርቂ ክንገብር ከለና ጥራይ ኢና ናብ ተኣማንነት ወይ ከዓ ናብቲ ናይ ባዕልና መንነት ክንመጽእ ንኽእል ምስ ካልኦት ምውድዳር ደሞባል ሰላም እንስእነሉ ንርእስና ክንክሕድ እንጅምረሉ ቀንዲ ምኽንያት ንርእስና ምስ ካልኦት ክነወዳደር ከለና እዩ ብፍላይ ኣብዚ ማሕበራዊ ሚድያ ዝነገሰሉ ግዜ ናይ ካልኦት ሰባት ጽቡቕ ገጽ ምስቲ ናትና ውሽጣዊ ስቃይ ነወዳድሮ እዚ ድማ ነቲ ትኽክለኛ ማንነትና ይቐትሉ ምስ ካልኦት ምውድዳር ጸላኢ ሓቃዊ ማንነትና እዩ ንሕና ክንርድኦ ዘለና ነዚ ነውስ ወከፍ ናይ ገዛ ርእስና ጉዕዞን ሰዓትን ከም ዘለና እዩ ንሕና ምስ ርእስና ጥራይ ክንወዳደር ከለና እቲ ሓቀኛ ብርሃንና ይወፅእ ስምዒታውን ሓቅነት ብዙሕ ግዜ ሕጉሳት ክንመስል ንጽዕር ኢና ግን ርእሰ ተኣማንነት ወይ ከዓ ንርእስኻ ምሳል ማለት ኩሉ ግዜ ምስሓቅ ማለት ኣይኮነን ርእሰ ተኣማንነት ማለት ሕጂ ሓዚና ኣለኹ ሕዚ ፈሪሓ ኣለኹ ሕዚ ተሰናቢዳ ኣለኹ ኢልና ንርእስናን ንዓለምን ክንእምን ምኽኣል እዩ ስምዒታትና ክንሓብኦም ከለና ኣብ ውሽጥና ስነ-ኣእምሮዊ ቆስሊ ይፍጠር ስምዒታትና ክንሓብእ ዘይኮነስ ክንሰምዖምን ስም ክንህቦምን ክንመሃረሎምን ኣለና ኣይከውንን እዩ ምባል ርእሰ ተኣማንነት ምስ ዶብ ዝተተሓዘ እዩ ንሕና ንኹሉ ሰብ ንኸይንቀየም ኢልና እወ ክንብል ከለና ንርእስና ግን ዓብዪ ኣይከውንን እዩ ንብል ኣለና እዚ ድማ ቀስ እናበለ ንመንነትና ይሓኮ ንዘይደልዮ ነገር ብንጹር ኣይከውንን ምባል ክንለማመድ ኣለና ዶብ መሓዝ ማለት ጽልኢ ዘይኮነስ ንርእስኻ ምኽባር ማለት እዩ ንሕና ክንክበር እንተኾይና ዓቕምናን ፍቓድናን ክንሕሉን ዶባት ክህልወናን ይግባእ ድምፂ ምፍጣር ብዙሕ ግዜ ካልኦት ዝገብርዎ ነደግም ኢና ከምኡ ክንመስል ከምኡ ክንዛረብ ንጽዕር ዓርሰ እምነት ዘለዎ ሰብ ግን ድምፂ እዩ እምበር መቓልሕ ኣይከውንን ንሕና ብናይ ባዕልና ዓይኒ ንዓለም ክንርያ ብናይ ባዕልና ቃላት ክንገልጻ ንኽእል ኢና ኣብ ርእስኻ ምእማን ማለት ካብ ዶቡ ተላዕልካ ሓድሽ ነገር መፍጣር ጥራይ ኣይኮነን እኳ ደኣስ ነቲ ዘለ ነገር ብናትካ ፍሉይ ትርጉም ምቕራብ ማለት እዩ ንሕና ቀዳሕ ክንከውን ኣይተፈጠርና ብሕታውነት ምቕባል ንርእስኻ ተኣማኒ ክትከውን እንተኾይንካ ወይ ከዓ ርእስኻ መሲልካ ምንባር ክትክእል እንተኾይንካ ብዙሕ ግዜ ንበይንኻ የትርፈካ እዩ ንሕና ምስቲ ትሬዲንግ ክንከይድ ከለና ምስ ብዙሕ ሰብ ንኸውን ግን ንርእስና ንስእና ንርእስና ክንከውን ከለና ግን ምስ ብዙሕ ሰብ ክንጋጭ ንኽእል ኢና ንበይንና ምዃን ክንለማመድ ይግባእ እቲ ብሓቂ ሓያል ሰብ ኣብ ማእኸል ብሕትውና ኮይኑ ጽኑዕ ክኸውን ዝኽእል እዩ ብሕትውና ንኣእምሮ ነቲ ናይ ባዕሉ ድምፂ ንኽሰምዕ ዕድል ይህቦ ድኽመታትና ከም ሓይሊ ምጥቃም ብዙሕ ግዜ ሓያላት ጥራይ ክንመስል ንጽዕር ሕፅረታትናን ስሕተታትናን ክንሓብእ ንጽዕር ግን እቲ ዝዓበየ ርእሰ ተኣማንነት ኣብቲ ሰብ ኮይነ ክጋግዕየ ኢልካ ድኽመታትካ ክትገልጽ ከለኻ እዩ ስሕተት ድኻም ዘይኮነስ
أتي زلعالة جننتي نحنا حسرتاتنا خنقبل كلنا سبات بحقي كقبلنا كأمرنا نجمره ناي حسوت حيلي نسبات يدفع حق أني حيلقن نسبات يسحب موقعد ناي حسوت مننا نحنا كاب نسنتنا جميرنا نسبات نمحوكواس نولدنا نمحوكواس نمحبر السب نمحوكواس كنول ناي حسوت ماننات شفان نقبرينا علم تأماننات مالت عرسة أماننت مالت نتينا عمتات زلابسنايو زتلابسنايو ناي حسوت ماننت أسنا بلنا نوردلو مسرحيو نحنا كنمهار زي كونس اتي زتمهارنايو زي تقنباريات كنحد قال لنا ازي دما ناي عد ملكع سرحيو ناي وشت دمصي مخبار عالم بوج أو دمصي استملأتيا نحنا جن أب مأخال اتي كان دمص عالم كينا نتي وشت أو سقطانان حلنا أنا كنسمع لنا وستانتاتنا كوشتنا مبر كابتي سبات زبلنا كما تسيبلنا وشت أودن سي لك كم جوادا أيو بستطعن كلمة أن يحيليو نحنا نرأسنا كنأمن كلنا علم نعنا كتأمن تجمر تتصوار النت نرأسة تأمان النت كخون كلنا سبات كنقفنا أيوم تغيرهم فولي زبالة كخونو يسعروا اللو كبلنا يخلق إيو نحنا جن نقفتهم على بقى كند نفرح كم مرة جاجزي ناتي زتفعله حق إن يماننت كنت أملو ألنا نقفتها مالت نسخة حدش نجر أتجبر كم زلخ ملكتيو نخل السب كن حقو سعين خلنينا أتي زعابي حلافنت نسبات كي قد أخان رأس خام حقوس رأيو أب مودعتا نحنا كرد أزلنا حق زيو أتي بحق إناس النت حقاً أو حدا بوتا أيو زركب نحنا نرأسنا كنكون مسن نفرح باريا تردينتات ويدما باريا نايسبات ماننت دليت كالوتن كنكون على نخل نرأسنا تأمان خينا من بار حدا جزي كرنايو نعرف سرح زي كونس معالتاوي نوصدو من رجعيو نحنا نرأسنا انت استخاخلنا على منعنا كتكتل تجمريا نرأسنا تأمان هنكون كلنا ننتسق نخون جن اتي حقي عبيسم نخون نابنا يبعلنا دمس نملس نابنا يبعلنا من قد نملس نابنا يبعلنا حلم نملس إذا عالم اتصبقو كاب قدح زي كونس ناتي أورجينال زخنا نعنا ايو نرأسة تأمان النت نرأسنا تامان نخون إذا إيو اتي عبي عوت إذا إيو اتي بحق إناس النت إذا إيو اتي بحق منبار لايك شير سابسكرايب مقوار بيت السبنا